ምኽሪ እንተደኣ ሰሚዕኻ ብነፃ ተምሃር ምኽሪ ኣይሰምዕን ምስ እትብል ግን ብዋጋ ከፊልካ ተምሃር ብዋጋ ምምሃር ግን ብጣዕሚ ኣድካምን ዘማርርን እዩ በሊሕ እንተደኣ ኮንካ ሰባት ካብ ዘጋጠሞም ተምሃር ዘይግድሶ ኮንካ ግን ኣባኻ ምስ ወረደ ተምሃር ኣብ ግዜ ንእስነት ኩሉ ትኽክል እዩ ካብ ዝብል መምርሒ ውፃእ ኩሉ ተዘይርአ ኣይኣምንን እየ ይትበል ሰሚዑ ዝኣምን ካብ ዝተጎድአ ዝምሃር መስተውዓላይ ምዃኑ ኣይትረስዕ ናይ 80 ዓመት ፍልጠት ንኽህልወካ ግድን 80 ዓመት ክትገብር ኣለካ ማለት ኣይኮነን እንታይ ደኣ ንደቂ 80 ዓመት ብትሕትና ክትሓትት ይግበአካ ዝተረኣየካ ኣርእዮ ዘይተረኣየካ ፅርዮ ዘይተረድአካ ንኻልኦት ኣይተምህር ዘይጠዓምካዮ ንኻልኦት ኣይትጋብዝ ዝሰማዕካዮ ኩሉ ኣይትእመን ዝረኣኻዮ ኩሉ ሓቡኒ ዝበልካዮ ኩሉ ይኹን ኣይትበል ዝለገስካዮ ረስዕ እምበር ኣይትዛረበሉ መፈፀምታ ከይረኣኻ ምስጋና ኣይተብዝሕ መዓልቲ ከይወዳእኻ ፅቡቕ መዓልቲ እዩ ኣይትበል